سلام تعنا هابلي كما اللهم كما يتغنيو كبراتن فتواتن تختاتلتي شدن رياكتس وان እግዚአብሔር مسجن أنا بوغني እግዚአብሔር مسجن سلام عليكم نسخاتكم كم زخماي كم تلو بعال ملوء تسفائي أب سرحكم أسالتو مس بيتسبكم دما ጸጋ عنا فقر سلام እንዳተመንኹ ናብ ናይሉ ማዓንቲ ቪድዮ ሒዘኩም ሰግር ኣብ ናይሉ ማዓንቲ ቪድዮ ብዙሓት ደስ በሃልቲ ትሕዝቶታት ኣለዉ እዮም وفو يبز حلفة استرجع تجري المفتقرين عن قالس زلنا عم سبلة بزحت تقطع منيرهم قبوا ملسي ولا الله مالتيو نيري 300 سوسان بزعبة وفي تقاوم وديخا تبعي الاستحاتته بزحبوا ملسي ولا الله معنتي كن سمعينا مالتيو يقرني بتعني حدا يجي كيف تحي حتسعر دينا مفتي تدرب الشمسيلو إرتراويان كابي إثيوبيا مفلايم حقوسات هيكونون يبل نجزيو هو إلنا سق ود بشاشا ميلينا ما دراش دقس قلباب بمقبار مسود فين مغلو عسبي بحال كبلن كلهم زي سمعنا تم سيمتو شو مزبحال ناي حشش جنبيل زغونة تنتاني إرترا سقاتي أغبلن كله ود بشاشا كمزلا غوخم زي فلتنا تم حيل بحري إثيوبيا تمرقهم كبحال انتاي كم السعب كم زي فلتنا تم السون أكلنا يسحو سجرنا أنا حزني أمسينا زلنا مالتيو ፍጹም ባራኺ ኣብ ቃለ ምሕትቱ ብዛዕባ ትግራይን ኤርትራን ዘሎ ህልው ኩነታት ተዛሪበሎ ነዚ እውን ትሕዝቶ ናይቲ ቪድዮና ጌርና ሒዝና ያመፂና ኣለና ማለት እዩ እቲ ቀንዲ ኣነ ክነጥፈሉ ዝግባኣኒ ስነ ጥበብ እንዲ ሕጂ ንጡፍ ክኸውን ተደኣ ኮይና ኣብ ሚድያ ጄ ስቱዲዮ ብዛዕባ ቀይሕ ባሕሪ ትግራይን ኤርትራን እንታይ ኢሉ ሎማዓንቲ ኣካል ቪድዮና እዩ ማለት እዩ ኢትዮጵያ ብዘይ ባሕሪ ክትተርፍ እዩ መሪፁ ዝወሰዱ ስትራቴጂ ኤርትራን ኤርትራውነትን ተሓፂው ክፅሪ ዘለዎ መጀመርያ ነገር ኤርትራውነት ሲ ወይ በረኪና ድዩ ብገለዲ ተሓፂቡ ዓይነይ ድዩ ብዛዕባ ዝበለ ኣማኑኤል ብዙሓት ሰባት ተቆጥዕሉ ቪድዮ ኣሎ እሱ እውን ኣካል ናይ ስሕዞ ጌርና ኢና ሒዝና ያመፂና ዘለና ማለት እዩ ለዋም ቅነ ይኹነልኩም ኢለ ክሳብ ዝወፅእ ንስኻትኩም ድማ ምሳይ ፀኒሕኩም ነዞም ቪድዮታተይ ተኸታቲልኩም ርኢቶ ስለትቡ ብጣዕሚ እየ ዘመስግን ማለት እዩ ንሱ ጥራሕ ኣይኮነን ግን ሳብስክራይብ ትገብሩ ላይክ ትገብሩ ኮሜንት ትፅሕፉ ሼር ትገብሩ ነዚ ቪድዮታተይ ንኹሉ ኩላምሉ ግን ይቐኒለይ ክብረት ይሃበለይ የመስግነኩም ኣብ ናይ ሎማዓንቲ ቪድዮ ብዙሓት ትሕዝቶታት እዮም ዘለዉ ግን ሎማዓንቲ ዝተወለድኩም ብምልእኹም ማለት እዩ ሃፒ በርዝደይ ግርም እንኳን ኣብዚ ዓለም እዚ መጻኹም ኢልና ማለት እዩ ናብ ናይ ሎማዓንቲ ቪድዮ ኢና ሒዝናኩም ክንሰግር ኩሎም ኣብ ናይ ሎማዓንቲ ቪድዮ ትሪእዎም ትሕዝቶታት ካብዚ ጀሚሮም እዚኦም ብምልኦም ኣካል ናይ ትሕዝቶታትና እዮም ማለት እዩ ምክንያቱ ኣብ ክልቲኡ ዓውድታት እሲ ጥርንፍ ኣቢልና ዘምፃናዮም ቪድዮታት እዮም Welcome to Shidden Reacts 1 እሞ ናይ ሎማዓንቲ ቪድዮ እንሪኦ ዘለና ትሕዝቶ ማለት እዩ በዚ ኢና ንጀምሮ ናይ ህዝቢ ሕቶን ናይ መንግስቲ መልስን ከምዚ ኢልብና تعبيلو زلو مالتيو اسكن نسمعي أربعة دخون خوي لك هاي تدري عند تخونا هم قرشي بعدهم كوي هون ها أربعة دخون خوي لك هو أربعة هاي ده أنا دخلته أو كني دخلته هو خلته وزنيو أربعة قد داي لك قد أربعة دخون خوي لك هو أربعة الكلمة هاي مرني دخلته يا وصرنا أوني ندوصر خلته كونيو أربعة لك هو أربعة ما إني دخلته أيه تخوني كذا لا أكوني خلته حسكايو إذا خلته هو أربعة لك تا أربعة باني لك هو أربعة الكلمة هاي إني دخلته أو كوني دخلته جاي رجع الكام ما سمعنا وراه مودة أربعة بان دولي خناك هو أربعة الأكن هو بدنبينا خنسحق إلنا نيرنا انتاي دي نسحقن مالتي أمنا يتسحقوا من قصص تمتشونا خي مسلته بالزرب هلا لو مزمت حرايز إني أدخلت كوني دخلت حسكايو واي أتا أربعة باني لك خلتها مني أتا وخلت خورة يا ناس أيه ده هو لم يرد لي بجهلك أيوه خلتك حسكاني هاي وا لم يرد لي أرهم ودي أربعة بان تفيلك هو أربعة لكم ما خلت حيس كم تخلت خلت ويني أرى لم وانت هون تاريخهم كونكم خلت أحزود النيدا من مين تخلت خا أربعة دينا هو كل توزني خلت ولي خي كل تني هو كان كلت خا ولي خي
بايزوي مالتي كينت مالت كمزي منغستي እንዳፈለጠ አሕጉል ከመይ ከም ዘብልና በአግባቡ ተር ድራማ ያ ማለት ማለት ተይፈለጠ ዘይኮነስ እንዳፈለጠ ሕርር ከመይ ይዘብልና ትብል መልሲ አብዚ አንዴት ልቆም ማለት ተንክልተኸ አብዚ አለዋ ወደይ መለሰለይ بحندي خزحوت علم 20 عام سي افتدقا فيت من هاري قال عدوري نيره تايم ملكتنا انا تايم ملكتني نسخون كوخ معويهم نسخو يتولع ولا قالوا لا دغوا انا نرجع خص حق دحرقني وصواته وتمص زرو كل ነገር አጽኒዕ የመጽእ 20 ዓመት ሙሉ ተወዳይ በዳቦ መድሪኩም ናይተን 20 ዓመት ዘقلكم አዚያን ያው 5000 አንተ ኮነ 3000 300 شحدته ነው ተወዳይ ይርካ መንገ በኋላ ንስኻ ስምዓን ዝወደ ቁርስኻ ሳንድች مسح طوسي درار كان ما برجر يخاف ولا مساي شكا مسبخ think twice حيال بارجينينج think twice يقول له خمسي ازولت فتنه يتمصا اسكي قالوا كاسونغو يي مومبالي نانغا بابا واي ما بابا نعم خمسي مالتي خمسي لومي ናብዘሎ ማለት እዩ ማለት ቅልል ብዘለ መልክዑ ነጊሮምና አለው ሞራል ዝብሃል የለን ስነ ምግባር ዝብሃል የለን ዕቢን እንዲ ዕቢያት እንዲያ ዝብሃል የለን ሃፍታም ደኸዩ አቦይንስ በቃ ገዲፍካ ይኸይድ እዚ ኸ ማለት ያብቲ ናይት ህዝብና ዝነበረ ስነ ምግባር ዝለሐለሐ አካይዳ ይዝገልጽ በአግባቡ ዝገልጽ ቪዲዮ ስለዝኾነ ኢኻ ሒዚ የመጽ ማለት ግርሚ አጽይላ ለና ጹም ባራኺ ቃውቃው ቢሉ ቲክቶክ ታበዲሉ ታጊሩኸ ስክሪን ዝኮንኩ ዝሪኦ بعينتي او زهلق زلو حزبي زريو سلازي سئله افي ذهبنا خزارب አይደለም حنتي بزعبا حزب تግራይ بزعبا حزب ኤርትራ بزعبا حزب محراون اب تخينات زلو بملؤ حنتي سناي ገብራ ዝኽእል ነገር እንተላ ዕድል እንተዝወሃበኒ ታኺናት ተጥሙ ባለ ካል تخبر الزخل انتايو አይፈልጥ ምክንያቱ እቲ ኣብ ሚዲያ ዘሎ እንታይ እዩ ትሕቶ እቲ ኣብ ሚዲያ ዘሎ ናይ ሰላም ጎስጓስ ናይ ሰናይ ነገር ጎስጓስ ናይ ሰናይ ነገር ምንቅስቃስ እንተዝኸውን ካብዚ ነገር እዚ ክትወክር ከለኻ ኣበይዳ ኣኺድካ ክትባሃል ትኽእል ኢኻ ከምሰ እዚ ኣብ ሚዲያ ዝሪኦ ዘለኹ ግን ናይ ኩናት መቅስቃስ ጥልእ መቅስቃስ መሊስካ ነቲ ኩናት ምንሃር መሊስካ ሓው ምእታው እዚ የዘዕዘብ ዘለኹ እቲ ቀንዲ ኣነ ክነጥፈሉ ዝግባኣኒ ስነ ጥበብ እንዲ ሕጂ ንጡፍ ክኸውን ተደኣ ኮይና ኣብ ሚድያ ከም ስነ ጥበባዊ ክነጥፍ ዘለኒ ካልእ ጉዳይ የብለይና ብሚድያ ስለዚህ ህክል ያማለት እዚ አያ ንብዛሓት ሲ ድረፈልና ብዛዕባ ጽልኢ ንምንታይ ንሽለ እንደ ሓንቲ ሙዚቃ ውፅእ ተስመንደላ እንተስመጥሓላይ እንተስመራይ ኣትኒ እንተስመራኻት እንተስመቐለ ሓልፍ የገለ ትብልስ ዝኾነ ደሊሉ ማለት ኣነ ከምቲ ትሪእዎ ዘለኹም ንስኻትኩም ብስክሪን ገይርዎ ከምኡ ኣይኮነን ኩናት ትክክለኛ ብተግባር ሕማቕ ነገር ይወልድ ስለ ዘሎ ኣብዚ ጉዳይ ዘይሳተፍ ከም ጲላጦስ ሕፁብ እያ ትርጉማ ማለት እዩ ጽላኣት ትግራይ ዘለዎ ምሳና ቦታ የብልኩምን መዋእል ይብላ እስኪው في መልስ انا صلاة تግራይ ዘለዎ ሰብ ይከተል ይቃልስና ሙዝሓቅ ኣለዎ ወፃ ኣለዎ ይውፃ
فوت الله تقرأ تعوت إلا نحن تعمل جنس تقرأ تعوت مالك تقرأ ترجع مالك تقرأ من لستي هالوا تقرأ تصدق هالوا تقرأ والسنة هالوا إذا أنت هالوا قال سنة عوت تقرأ سنة ترجع قد يكوننا أو نمر عن نظرنا كم بقتنا نفس الشيء هاجر زمزان بزرقة تقرأ كوي خمس خاصة تقرأ سنة زي رقد يكوننا حمش شيء احنا خفز لنا يا حواتنا مدد هاي تقرأ سنة زي رقد يكوننا نختار زلنا مدد هاي دي زرودو أصلا تخوض بزلنا سبس انت يزرودو كابز تراجع تقرأ يزفرح انكو شعبه كاب قال سنة خيوصا تمزحوا وصا خد تقاس زتراجع حزب تقرأ يزسأل يرحق نحن كلير استراتيجي لنا كم يقرنا رجيم تنج نقد صلاة تردي وقتها تعوجل مش عدي عنك يفن بزقداس يكون قرم سلازي بغالي بهلا تاي مالتي بقداماي قدم يلنا مالتي بز حلفت قال محتت تراجع تقراي نفترنا نقالس مسوله بزحات سبات مالتي امو ندحر كمزي اخوينا داولاتهم زدقفوا والاتهم زقاوم قال نحسوت تقيم بلا نيرم بروباغندا حج خا مالتي قرصي زخونت بقى ويكا كم قرصا زفلطت غدايسي انتاخم تبلو زلخم ندحر دا بزعبا مرقا تقراي زيرداكم تخوين ويكا زي تامروا لندحر كوينكم سي اكلنا يتقالسناي كونكم تبل حصر زبلت كبادن مرارن زربا يتزاريب زلو في مالتيو سو بزحاتكم كمي كم تقلصو ايفلطني تا غداي غن بخمزي ايا ودي اويكا تزازيما مالتي غرم يقرني يطعني حدا زي كيف تاخي حاتسع انس بمنتاي منقدي انا نوفي صلاي خونو بصم صلاي خونو اكو دا دغافي جيجا زبلو ነገር انت دعاليو ازيا كتكون علوا إلى زعمنا ነገር እንታላ አልያ እዝድግፎ مش نهግደፍ ዝቃወሙ ወይ ከዓ ዝድግፉ ሰባት በሐሳብዮም ክድግፉን ክቃወሙም ዝግባእ ዝብል ብዙሕ ግዜ ተደጋጋሚ ይዛረብ ውፊ ባዕሉ ንህግደፍሲ ብምንታዮም ዝድግፍዎ አይድግፍዎንም ዘለው ምክንያቱ ዝድግፍዎ ተዝኸውን ጌጋ ክገብር ከሎ ጌጋ ቁኑዕ ክገብር ከሎኻ ቁኑዕ ኢሎም ክድግፍዎ ዘለዎም ኢሉ ዛረብ ነይሩ መብዛሕትኡ ግዜ አና ከዓ وفي بزحات مناسات مرحتنا إخا مرحينا إلو مزاربو كم زلو يللخو بزحات مناسات بيناي ناي دمس بورد ويكان مناي مرچا بورد كم زخونا يفلطني ግን مرحينا زبلو والله ስለዚህ አነውን وفي ኣብዚ ሰዓት ዝገብሮ ዝተፈላልየ ነገራት ይሪኦ ይዕዘቦ ኣለኹ እቲ ጽቡቕ ነቲ ጌጋ ኢለ ክዛረብ ኣብዚ ሚድያ ሓሳበይ ዘምጽምበር ምንም ጽልኢ የብለኝ እኳ ደኣ ንፉዕ ተዛራባይ ንፉዕ ሰዓብቱ ድማ እንታይ ምስበሎም ደስ ከም ዝብሎም እንታይ ምስበሎም ጀግና ከም ዝብልዎ እፈልጥ ፈሊጡ ካ ዝዛረብ ንፉዕ እዩ ነዚኣ የድንቆየ ማለት እዩ ጽቡቕ ስለዚህ በኻሊ በኋላ ምሱሲ ጸላኢኻ እዩ ስለዝተባሃለ ኣነ ፈታዊ ኣድናቂ እየ በሓፂሩ ማለት እዩ ጆሲ ንምኒሊክ ብኸመይ ዝገልጾ ማለት እዩ ንምኒሊክ ዘይኾነስ ንሃፀይ ምኒሊክ ብኸመይ ይገልጾ ታይትል ኣለዎም ንጉስ እዮም ነይሮም ናይ ኢትዮጵያ ማለት እዩ 1888 ዓመተ ምህረት ድማ ኩናት ዓድዋ ሒዞም ዝተዓወቱ ሰብኣይ እዮም ነይሮም ብዝኾነ ሓደ ንጉስ ከም ናይ ባዕሉ ዝኾነ ጽባቐ ሕመቕ ኣለዎ ዘመናውነት ድሕረት ክልቲኡ ክተኣታቱ ይኽእል ሓደ ንጉስ ማለት እዩ ኣብ ልዕሊ ህዝቡ ድንቁርና እውን ክተኣታቱ ይኽእል እዩ ጽቡቕ ስራሕ እውን ክተኣታቱ ይኽእል እዩ ማለት እዩ ሃፀይ ምኒሊክ ብዙሕ ነገር ናብ ኢትዮጵያ ሞደርን ዝበሃል ነገር እውን ዘእተው እዮም ሕማቕ ዝበሃል ነገር እውን ድማ ከምኡ ሓደ ነገራት ማለት እዩ ዝጀመሩ ሰብ እዮም ማለት እዩ ብፍላይ ከዓ ምስ ሰሜናዊ ክፋል ኢትዮጵያ ተታሒዙ ምስ ጉዳይ ትግራይን ኤርትራን ተታሒዙ ክሳብ ሕጂ መባልዕ ነጥብ ኮይኑ ዘሎ ኣካል ድማ ብሽዑ ግዜ ጀሚሩ ንእሽተይ ዘይተኣለየ ፀገም እንተስ ካብ ኩሎም ጸሓፍቲ ዝብልዎ ኮነ ተባሂሉ ዝተገብረ ዝብልዎ እንተስ ካብ ምሳና ዓቅም ዝመጽኸውን ዝኽእል እዚ ማለት በያዘር ዝኾነ ታሪክ ዝተጻሕፈ ስለዚ የለ ወይ ከዓ ኦብጀክቲቭ ዝኾነ ታሪክ ተጻሕፈ ተቐመጠስ ስለዚ የለ ካብዚ ንበገስሞ ግን ጆሲ ዝብለልን ይብለና ኣሎ ብዛዕባ ሃፀይ ምኒልክ ማለት እዩ ንስማዕ ንኢትዮጵያ ካብ ክልተ ተጋሩ ኢልና ጽዋዕም ዘለና ኤርትራ ትግራይን ዘሎ ካብ ዝፈላለዩ ኢትዮጵያ ብዘይ ባሕሪ ክትተርፍ እዩ መሪጹ ዝወሰዱ ስትራቴጂ እዩ እዚኦም ካብ ዝሓብሩስ ብዘይ ባሕሪ ክንተርፍ ሓይሽ ምክንያቱ እዚኦም እንተ ሓቢሮም ኢትዮጵያ ትበሃል ወይ ናይ ኣምሓራ ዝበሃል ናሬሽን ወይ ናይ ሸዋ ዝበሃል ናሬሽን ክመጽእ ኣይክእልን እዩ እዞም ክልተ ካይ መቐል ከየምካ ብሰላም ክንበር ኣይክእልን እዩ ብድኽነቱን ክነብሩ ኣይክእልን እዮም ዝብል ፍልስፍና
كنا حيزي مسيو نزي أخاب بوتات نقاط تكبار أو غيره بوليتيشن لذي كابزا بوتا زيها ولا حنت استرخبه أبن زخون نتاريخ زخون نقرين زوم تجارون يبحق كحبونهم ترى خوينا بشنا إيرترا كم تقرين يزارو هزبيم كحبونهم زقبان نقر ترى اللي خوينو أبوتاتو مرحتو خوينهم استساتفلون نمحبروا كبرتاتهم بحبر خوينهم زودقلو سلا خي ترفز مسكرلو ما أبروم حولت تسرحلو نايدو على كنا جيمير كاس قبل يبع الجندت أو يمكن مكحزو يبحق تاريخهم سي مناطق تخوينات سعرهم كوت خلوا تاريخي بمتلكاني كبرهم عكيبهم بحبروا كبرتاتهم عكيب نسألها سعرهم تزبون كحد يجرم عقدش ትክክለኛ ዘረባይ ማለት እዩ ኣነ በአንጻሩ ዝብሎ ነገር ክልቲዩ በትሽዑ ግዜ ሕጂ ሓደ ግዜ ንሕና ሎም ኮይና ክንርኢ ከለና ንከምዚ ድኾን ሓሲቦ ይኸውን ዝብል ነገር ሒዙና ኢና ብሽግር ዝመጽ ዘሎ ማለት ንሕና በዓልትና ዝሰርሕናሉ ይገድ ትሽዑ ግዜ ወይ ከዓ ትሽዑ እዋን ምናልባት ናይ ዓቕሚ ምንኣስ ወይ ከዓ ናይ ዓቕሚ ጉድለታት ክህሉ ይኽእሉ ኮኑ ከም ታሪክ ዘውግዕዎ እንድሕርዳ ኮይና ድማ ስንቅታት ናይ ምውዳእ ተጓዓዝካ መጺኻ ናይ ጸላኢ ጫፍ ንጫፍ ከድካ ከምቲ ናይ ሎሚ ዘመናዊ መጓዓዝያ ብዘይብሉ ወይ ከዓ ዘመናዊ ናይ መጥቃዕቲ ይኹን ናይ መከላኸል ዓቕሚ ብዘይብሉ ከቢድ ይነብር ኸውን ግን ንሕና ባኣውርኡ በትሎም ግዜ ተፈጠርና ሰባት ነቲ ነገር እዚ እንዳወሰኽናሉስ ብጣዕሚ ዝሕዝን ማለት እዩ ንምንታይ ኢና ንወስኸሉን ኣይፈልጥን እየ ከም ኣመሉን ጌርናዮ ሕማቃት ነገራት እንትግበሩ እንተለዉ ብፀርፊ ይኹን ብኻሊእ ነገር ንሕና ተወሳኺ ሃባ ነዳዲ እንዳበልና ኢና ንውዕል ከም መናእሰይ ክንእለየሉ እዩ ዝግባእ ተስፋ ጽዮን ንወዲ ትካቦ ሓኺሮ ወዲ ትካቦ ንመን ኣንታ ዮሃንስ ወዲ ትካቦ ነቲ ደራፊ ወዲ ትካቦ ዝበሃል ኣሎ ደራፋይ ኣብዚ ኣውሮፓ ብዝሓደ ኮንሰርት ነይሩ ኣብኡ እትዮም መንእሰያት ናይ ትግራይ ባንዴራ እንበልቢሎ ዘምፀና ንግበር ናይ ትግራይ ባንዴራ ከይትገብሩ ገሊሉ እንታይ ኮይኑ አንጨርፂሩ እትዮም ገለኻ ናይ ባንዴራ ትግራይ ገሊሎም እንታይ ገይሮሞ ሕጂ ከምቲ ዓንትወዝኩም ሕፍረት የለን ኤቲክስ የለን እዚ ወዲ ተካቦ ዝብለኩም ዘሎ ኣቦ ወዲ ተካቦ ኪነት ናይ ደርጊ ነይሩ ኣቦስ ኢትዮጵያ ዓደይ ኢትዮጵያ ገሊሉ ኣብ ግዜ ሻርሻይ ወራር ኣብ ተሕማቕ ግዜስ ኣቦ ናይ ደርጊ ደራፋይ ነይሩ ኣምሓራይ ገለመለዩ ኣቦ ኦሪጂናሊ ካብ ኣምሓራይ ወዲ ተካቦ ኣዲዩ ትግራወተይት እያ ኣቦኻ ኪነት እዩ ነይሩ ሕጂ ኣቦ ኪነት ዝኩሉ ምስ ደርጊ ክደርፍ ከሎ ተጋደልቲ ሕወሓት ነዛ ባንዴራ ሒዞም ኣብ ሳሕል ኣብ ሻርሻይ ወራር ምሳና ነቲ መርዛም ጋዝ ድዩ ነቲ ኩናት ዲገለ ክስታይ ገብርዎ ነይሮም ሕጂ ናይ ኤርትራውነት ዝበሃል ናይ ብሕሶት ነገር ኣሎ ኤርትራውነት ኮይኑ ትካቦ ዝኪነት በቃ ኤርትራዊ ኮይኑ ገለ ኮይኑ ተኣሽሙ ኮይኑ እዚ ወዱ በቃ ሃገራዊ ኮይኑ ሕጂ በቃ እዚ ናህና መንነት በቃ ናህና መንነት ጽልእ ትግራይ ኮይኑ እዛ ናይ ሕወሓት ኣርማ ባንዴራ ብጽልእ ክንሪኣ ከም ዘለና በቃ ሕጂ ሕፍረት የብሎ መልካሎ ሕጂ ወዲ ትካቦ ከም ዝብሰለ ዘሎ ኣይፈልጠናኒ ንዓና ምን እንታወት ህዝቢና እንታይ ይብሉ ሌላ ይብሉ ሓራይ ሕጂ ኣነ ወዲ ትካቦ ብዛዕባ ባህሊ ይፈልጥ ድዩ ኣይፈልጥን ካብ ስነ ጥበባዊ ትሕዝቶታቱ ኢኻ ትብገስ ታሪክ ወዲ ትካቦ ኣብ ቡእዲ ዝምርኮስስ ኣብ ወዲ ትካቦ በዓል ኣብ ዮሃንስ ትካቦ ተኮይኑ ኣብ ዮሃንስ ትካቦ እዩ ዝምርኮስ ዮሃንስ ትካቦ ንተጋሩ ይጸልይ ዝብል ግምት የብለይን ከምኡ ዓይነት ርእይቶታት ርእየሎ ይፈልጥን ምናልባት ኣብ ውሽጡ እንታይ ዓይነት ተሓሳስብ ኣለዎ ንሰበይ ትፈልጦን ግን ብቁሉዕ እዚ ዝበለ ነገር የለን ማለት እዩ ብዙሕ ነገሩ ከዓ ንሰላም ወይ ከዓ ነቲ ሕጂ ዘሎ ስርዓት ማለት ያ ምቅላስ ይሕልፍዎት ግዜ ሕጂ ብፍላይ ዝሕልፎ ዘሎ ማለት እዩ ቅድሚ ሕጂ ድማ ምስቲ ዝነበረ ናይ ስርዓት ክደፍውን ከምኡ ኣብ ዝተፈላለዩ መድረኻት እንትደርፍ ተሎ ኢና ንሰምዕ ነርና ማለት እዩ እንተኾነ ግን ክሳብ ክንዲ ዝኣክል ብዛዕባ ሓደ ሰብ ምዝራብ ወይ ከዓ ክስዕረካ እንተደልዩ ተሰብ ማለት እዩ ከድካ ንውሽጢ ኣቲኻ ማለት እዩ እሱ ከምዚ ዝውለድ ኣቦ ኪነት ይነር ገለገለ ኢልካ ንብዙሓት ነገራት ኢልካ ጥልቕ ኢልካ ናይ ሰብ ስሆት ምውጋዕ እዚ ሕማቕ ናይ ፖለቲክስ መንገዲ እዚ እንታይ ዝበሃል ሕሜታ እዩ ዝበሃል እንታይ እዩ ወዲ በሻሻ ነዝሎም ዝብሎ ዘሎ ንምባል ኣቐድም ኣቢሉ ፕሮስማሜንተ ኣብ ምግባር ነይሩ ዝገብሮም ዝነበረ ምልክታት ንርእ ሓዚኻ ወዲ ሓወቦይ ዲና ሙፍቲ ተደርበሽ ሸምሲሉ ኤርትራውያን ካብ ኢትዮጵያ ምፍላዮም ሕጉሳት ኣይኮኑን ይብል ንግዚኡ ሆሆይልና ስቕ ተኣምራት ነገራ ዝበሃል ሓደ ዓንጃል ጋዜጠኛ ተመሲሉ ባሕሪ ምልከተና እዩ እንዳመወፅና ክንኣቱ ኢና ይብል ቁርብ ዋጭዋጭ ኢልና ትም ወዲ በሻሻ ሚሊዮን አዳራሽ ድግስ ጉልባብ በመግባር ምስ ወዲ ኣፌን ማቆሎ ዓሰብ ይበሃል ክብል እንከሎ ከምዘይ ሰማዕና ትም ስዩም ተሾመ ዝበሃል ናይ ሓሽሽ ጀንቢል ዝኾነ ተንታኒ ኤርትራ ስጋት ያቕብል እንከሎ ወዲ በሻሻ ከም ዝለኣኾ ከምዘይ ፈለጥና ትም ሓይል ባሕሪ ኢትዮጵያ ተመሪቆም ክበሃል እንታይ ከም ዝስዕብ ከምዘይ ፈለጥና ትም ዓድግራት ምስ በጻሕና ፒፒ ርዑ ተቕሊሉ ብሰላሕታ የዝልቃሎ ሰሚዕና ትም ብሪቶሪያ ዝበሃል ወረቐት ክፍርም ትግራይ ኣብ ክልተ መቂልና ዝሰማማዓና መንግስቲ ተኺልና
نحوحات مسألنا يا أورومون تقراين بحدب مخان نيرترا بتحتقو تصرنا موعال زبل بتي نايلوق متمت مكر كاب إيرترا كيرئيتكم هاولو مجمع ነገር ኤርትራውነት ሲ ወይ በረኪና ዲዩ በገለዲ ተሐጺቡ ጸርሎ ካፍቲ ኤርትራውነት ፕሪንሲፕል ኮጸሎ ካፍቲ ሀገራው መንነቱ ኮጸሎ ማለት ሀገራው መንነቱ ትግራይ በምጽላእ ይስምስራት ውትድርናን ድንቁርናን ትግራይ በምጽላእ ሰለስተን ከዘየማሊው ኤርትራው ባህል ይኸል ዝኹሉ ኹይናት መስኮና ዝኹሉ ነገር መስኮና ኮ ኢሳያስ አፈወርቅ ናይ መጨረሻ ኮዞል ተኾሊፈ ኮይ ታይኻ ተኾሊፍካ كتفوقهم إنها تجبأني كيت معقوهم تاريخي ترى حيلي نون نجزات ملاسك خوون يفلك له تقرأوايز نهر الله مدري كيت اللي زدلي طب مدري مالت سرفايف عنا يتجارو تزخ ولا بكاريز اللو حري بزخون حجي نصون يوعلو مهلاون زي مهلاون بهيوتنا يمقصالون ناي زي مقصالون دا اخستنتن كستوعلن اللونبر بذ حجي بريزيدانت إساياس كيدو تحنيو تخورنيو غزعم زعيلنا مالتي خنفرح يقبأنا مخنياتو نعقو يطعمو منبر ندحر داخنا برداليو تزين يرغون عامتات ودي زل السباي مالتي مستوم استرفو حوات حزبتات إرترايان دما زلنا منقدي أبناتنا تسأل استمركوسا سلازخونا مسرطوهم فريسوم كم بحدش يتأسويلنا احنا نتأيسولهم كوم ايكونا نكوون زلو عد مالتي اتازل العدي تقبلك كم زلتا مالتي نحونت وانت لليخيا ببينا منقدي حونت تسرح الله نتعنا وانت لليخيا بينا منقدي خانا يتعنا قالس تكايد الله ننقدو وانت لليخيا ببينا منقدي انا نقدت متشوق إلكا تنعخا جيبي انتكس بهالبوليس تختيلكا سي تنعخا زمتشوكا لولاونتنا يتعد انت يتحاسكان انت يتحاسكان تدلي نجر تحتت نساون تدلي نجر ندهبكا مالت جيبي انتك بزبهال نجر حبيركا منبر يكاليو فقراوي زمدنا مسريت كاو منبر يكاليو تدليخا بدحرنا كونفدريشن تقبر تدليخا بقى حبيركا تدليخا اسيميليشن دو تدليخا موهد دوخومتات نجر تقبر تقليخا قدوف انت زي كوين نقم بهلخ مالتي زنبركا ماننت نمنتاي قعقع ماننت زي هلو حدتا يزبهال نمنتاي حمق ماننت يهلون نحاده سب حمق نجر تايو زلكا شوم كيروت شومكا خساو حجي السرح تاريخ دمسسو اي نبرني لنا نحزو كم بحدش كم زيرو جميرنا تاريخ كنسرح نفترين اختولو مالتي يسحقكا بقى بحد صيرو يسحقيو منم لوط يبلون هاي يزبل زول يزبلكا سلازي ابزي كونه هلوسا انت زي نبر بطعم صبقو يزبل ريتون قمتني زلن مالتيو نايلو ما عند فيديو نزي يزمسل سامو ودا تاريخكم تخاتاتيلكم اما ودا تدما ناي بعرخاتكم ريتو تعرفوا لكم تقولوا بعلم له تسفاي اسكي اب كومنت بوتا زمسلكم حساب بكادس زبلكم حساب نمصحف فتنمو ግን ሃናጽ ዝኾነ ርእይቶ ተዝኸውን ኣብቶም ዝተባሃሉ ጥራሕ ዘድሃበ ተዝኸውን ሞ ናታትኩም ርእይቶውን ኣብዚ ጉዳይ እዚ ዝኣመሰለ ርእይቶ ለነ ተብሎ ነገር ተዝኸውን ብጣዕሚ ተመራጽ ስለ ዝኾነ ማለት እዩ ልዋም ቅነ ኾነልኩም የዝምነ ጸጽቡቕ የስምዕና ቻው ደህና ቀኒዮታ ሰላም ንኹሉ ወዲ ሰብ ውድ ላይት ደህና ሕደርታ ሓዋተይ ማለት እዩ